ደጋጊምኪ ድመቒ ከም ሓቂ። ኣብ ህይወት ዘመንካ ካብ ዝተምሃርካዮም ነገራት ኣዝዩ ጭቡጥ ዝኾነ ሓደ ሓቂ ክነግረካ፣ ሓደ እቲ ዝበለጸ ሓይሊ ዝህብ፣ ሓራ ዘውጽእ፣ እቲ ህይወት ዝቕይር ትምህርቲ እዚ እዩ። ንስኻ እምቢ ናይ ምባል መሰል ኣለካ እዩ። ስለምንታይ እምቢ ምባልካ ንማንም መብርሂ ናይ ምሃብ ግዴታ የብልካን። ሕጂ እዚ ምስ በልኩኹም ገለ ካባኻትኩም እንታይ ከም ትሓስቡ ፈሊጠ ኣለኹ። እምቢ ኢለ ስምዒት ፈተውተይ ክጎድእ ኣይደልን እየ። እምቢ ኢለ ቀረብተይ ከሰክፎም ከሕፍሮም ኣይደልን እየ። እምቢ ኢለ ፈታዊ ነብሱ መሲለ ክረአ ኣይደልን እየ ኢልኩም ከም ትሓስቡ። ስምዑኒ፣ ኣብ መንጎ ሕያዋይ ምዃንን ውርደት ዝቐለቡ ሕሱር ሰብ ምዃንን ዓብዪ ፍልልይ እዩ ዘሎ። ኣብ መንጎ ለጋስ ምዃንን ኩሉ ዝጥቀመሉ ሰብ ምዃንን ዓብዪ ፍልልይ እዩ ዘሎ። ብተወሳኺ እውን ኣብ መንጎ ምርድዳእን ሓንቲ ቃል ንምባል ፈሪሕኻ ኩሉ ሰብ ክረግጸካ ምፍቃድን ዓብዪ ፍልልይ እዩ ዘሎ። ኣይፋል ምባል ክፍኣት ኣይኮነን። ኣይፋል ምባል ዘይምኽባር ኣይኮነን። ኣይፋል ምባል ድኽመት ኣይኮነን። እምቢ ምባል ውድቀት ኣይኮነን። እኳ ደኣስ ብኣንጻሩ ኣይፋል ምባል ሓይሊ እዩ። ኣይፋል ምባል ምክእኣል እዩ። ኣይፋል ምባል ግሉጽነት እዩ። ኣይፋል ምባል መሪሕነት እዩ። ኣይፋል ንምባል ብቑዕ ብምዃን ንገዛእ ርእስኻ ኣኽብሮት ክትህብ ኣለካ። ጸዓትካ ንዘጥፍእ ነገር እምቢ በል። ብቐጻሊ ዝወስድ ግን ከኣ ፈጺሙ ንዘይህብ ሰብ እምቢ በል። ካብ ዕላማኻ ንድሕሪት ንዝጎሰካ ጓል መገዲ ቆጸራ እምቢ በል። ርእስኻ ከድንነካ፣ ድምጽኻ ንኸይስማዕ ንዝገብረካ፣ ክብርታትካ ንዝቕንጥጥ ምሕዝነትን ዝምድናታትን እምቢ በል። ጓህን ድኻምን ንዝገድፈልካ፣ ተጠቂሙ ጥራይ ንዝድርበየካ እውን እምቢ በል። ምኽንያቱ ዋጋ ንዘይህበካ ሰብ እሺ ኣብ ትብለሉ እዋን ንነብስኻ ኣይፋል ትብላ ኣለኻ ማለት እዩ። እሞ ድማ ኣብ ከምዚ ዝበለ ኩነታት ነዊሕ ጌርካ እንተኾይንካ፣ እዚ ስጉምቲ እዚ ሕጂ ጀምሮ። ሕቖኻ ክሳብ ዝስበር ድፍእ ቅንዕ ኢልካ ኣገልጊልካ ኣለኻ። ውሽጥኻ ጓሂ እንዳተሰምዐካ ከሎ ፍሽኽ ኢልካ ኣለኻ። ሓደ ሰብ ከስተብህለሉ ተስፋ ብምግባር ኣብ ዘይብልካ ጽዋእ ኣፍሲስካ ኣለኻ፣ ግን ፈጺሞም ኣየስተብህሉሉን እዮም። ስለምንታይ ከምኡ ከም ዝኾንካ ክነግረካ? ምኽንያቱ ብዘይ ገደብ ሕራይ ክትብል ከለኻ ሰባት ከም ሕያውነት ኣይርእይዎን እዮም። የግዳስ ከም ግዴታ ዘለካ ሓሲቦም ግዜኻን ሓይልኻን ህላወኻን ክውሕዶም ይጅምር። ወላ እውን ኩሉ ዋጋ ከኽፍለካ ከሎ እንዳረኣዩ ይኣኽለና ኣይብሉኻን እዮም። ሞሳ ኣይህቡኻን። ብኣንጻሩ ናቶም ንብረት ሓሲቦም እዮም ክገዝኡኻ ዝደልዩ። ነዚ ንምቕያር ክብርኻ ምምላስ ግን እቲ ሓላፍነት ኣብ ልዕሊኦም ኣይኮነን። እቲ ሓላፍነት ኣብ ገዛእ ርእስኻ እዩ ዘሎ። ወገነይ፣ ሰባት ከመይ ገይሮም ክሕዙኻ ከም ዘለዎም ክትምህሮም ኣለካ። ግን ፈጺምካ ኣይፋል እንተዘይልካ፣ እዛ ሓንቲ ቃል እንተዘይተጠቂምካላ፣ ፈጺሞም ዋጋኻ ክፈልጡ እንተዘይጌርካ፣ ሰባት ምንም ከም ዘይብልካ፣ ዳርጋ ከም ዘይተፈጠርካ ክግምቱ እዮም። ኣይፋል ምባል ገዛእ ርእስኻ ምፍታው ኣይኮነን፣ እቲ ትኽክለኛ ውሳነ እዩ። ንስኻ ኣብዛ ምድሪ ናይ ኩሉ ሰብ ፍታሕ መምጽኢ፣ ናይ ኩሉ ሰብ ፈውሲ፣ ናይ ኩሉ ሰብ ስምዒት መዕረፊ ክትከውን ኣይተቐመጥካን። ካልኦት ኣብ ምቾት ንኽጸንሑ፣ ንስኻ ብቐጻሊ ነብስኻ ንኽተሸቑርር ኣይተፈጠርካን። ህይወት ኣለካ፣ ዝተጸዋዕካሉ ዓለም ኣለካ፣ ኣብ ልዕሊ ገዛእ ርእስኻ ሓላፍነት ኣለካ። እቲ ሓላፍነት ድማ ዶብ ብምቕማጥ እዩ ዝጅምር። ሕጂ ዶብ ብምቕማጥ ማለት ንሰባት ኣይትፍተዎም፣ ኣይተፍቅሮም፣ ኣይተኽብሮም ማለት ኣይኮነን። ንሳቶም ከም ፈታዊ ነብሱ ክትርጉምዎ ይኽእሉ እዮም። ዓቕሚ ዘይብልካ እውን ክብሉኻ እዮም። ግን ንስኻ ማሽን ወይ ሮቦት ኣይኮንካን፣ ሰብ ኢኻ። ቦታ የድልየካ፣ ዕረፍቲ የድልየካ፣ ውልቃዊ ሓርነት የድልየካ። ውልቃዊ ሓርነት ድማ ካብ እምቢ ምባል እዩ ዝጅምር። ብዙሓት ሰባት ኣብ በይኖም ክሓርቁ፣ ክጉህዩን ክጠዓሱን ርእየ ኣለኹ። ሓያላት ስለ ዝነበሩ ዘይኮነስ፣ ካብ ምስካፍ ዝተበገሰ ነቲ ፈጺሞም ዘየሐጉሶም ክገብርዎ ዘይግባእ ዘይናቶም ጉዳይ ስለ ሕራይ ኢሎም ክገብርዎ ዝፈተኑ እዮም። እምቢ ብምባል ግን ክብደት ከተጉድል ኣለካ። ንሕሜታ እምቢ በል፣ ንዘይትዓግበሉ እምቢ በል፣ ንምድንጋር እምቢ በል፣ ናይ ሓሶት ዕርክነት እምቢ በል፣ ካብ ዓቕምኻ ንላዕሊ ተሳትፎ ምግባር እምቢ በል። ሰባት ንኽተሐጉስ ገዛእ ርእስኻ ምውጻዕ ንዝኾነ እምቢ በል። ንእምቢታኻ ምምኽናይ ኣየድልየካን እዩ፣ ከተኽብሮ ጥራይ እዩ ዘድልየካ። ምኽንያቱ ነፍሲ ወከፍ ኣብ ርእሲ ምኽባር ዝተሰረተት እምቢ ነቲ ዘይትዓግበሉ እሺ ቦታ ዝፈጥር እዩ። እዚ ፍለጥ፣ ኣይፋል ክትብል ምስ ጀመርካ ዘይፈትውዎ ሰባት ክህልዉ እዮም። ክደናገሩን ንድሕሪት ክመልሱኻን ከፈራርሑኻን ክፍትኑ እዮም። ካብኡ ሕልፍ ኢሎም እውን ክሓርቁ ይኽእሉ እዮም። ኮርዮም ሰላም እውን ዘይክብሉኻ ይኽእሉ እዮም። ንምንታይ ትፈልጥ? ምኽንያቱ እምቢታኻ ንዓኻ ሰላም የምጽኣልካ ስለ ዘሎ እዩ። ንዕኦም ግን ምቾቶም ከቋርጾ ይገብር ስለ ዘሎ እዩ። ኩሉ ግዜ እሺ ምባል ለሚዶም ነይሮም። እቲ ንገዛእ ርእስኻ ደው ዘብል ኣይፋል ግን ጸሊኦሞ። ካብ ስቕታኻ ተጠቀምቲ ስለ ዝነበሩ እዮም። ድሕሪ ሕጂ ግን ከምኡ ዓይነት ስርሒት ኣይክህልወካን እዩ። ሎሚ ትምዕብል ኣለኻ፣ ትፍወስ ኣለኻ፣ ግዜኻ፣ ጉልበትካን ዋጋኻን ከመይ ከም ተኽብር ትመሃር ኣለኻ። እዚ ድማ ንገለ ሰባት ከፍርሖም እዩ። ግን ይፍርሑ፣ ይዛረቡ፣ ይኺዱ ግደፎም። ብዘይከኦም ክትነብር ትኽእል ኢኻ። ከመይሲ፣ እቶም ናይ ብሓቂ ሰባት፣ ማለት እቶም ብሓቂ ዝሓልዩልካ ሰባት፣ ልክዕ ከምቲ ንሕራይካ፣ ንእምቢታኻ እውን ከኽብርዎን ክቕበልዎን እዮም። እዚኦም ካብ ቀደም እውን ይጸልኡኻ ኣይነበሩን። ንኽብርኻ እውን ዋጋ ዝህቡ ዝነበሩ ኣይኮኑን። ርኢኻ ኣለኻ? ምስ ምምሃር ኣይፋል ምባል ዝመጽእ ሓይሊ ኣሎ። ህዱእ ሓይሊ፣ ስቕ ዝበለ ርእሰ ተኣማንነት እምበር ዓው ዝበለ ኣይኮነን። ምጭዳር ኣየድልየካን እዩ። ንሰባት ምኽንያት ምሃብ ኣየድልየካን እዩ። በቃ፣ ንዘይትኣምነሉ ነገር እምቢ በል። ካብ ነብሲ ምኽባር ዝተበገሰ ኣይፋል ክትብል ምስ ጀመርካ፣ ንነብስኻ ቀዳምነት ብምሃብካ፣ ናይ ጥፋተኛ ስምዒት ዝስምዐካ ነገር የቋርጽ። ንኣእምሮኣውን ስምዒታውን መንፈሳውን ጽቡቕ ህይወትካ ብምሕብሓብካ፣ ናይ ጥፋተኛ ስምዒት ዝስምዓካ ነበረ የቋርጽ። ሕስብ ኣብሎ እሞ፣ ሓንቲ ህይወት እያ ዘላትና። ንድሕሪት ክትመልሳ፣ ደው ከተብላ፣ ዋላ እውን ካብ ጥቕሚ ወጻኢ ክትገብራ ዘይትኽእል እንኮ ህይወት እያ ዘላትና። ስለዚ፣ ንምንታይ ኢኻ ደኣ ኣብ ባዶ ንዝገድፉኻ ሰባት ኩነታት ከተስተውዕል ትቕጽል ዘለኻ? ኣይተገልግል ኣይብልን እየ። ንኻልኦት ኣይትሓግዝ ኣይብልን እየ። እዚ ንምግባር ንነብስኻ ብቐጻሊ ትርስዓ እንተኾይንካ ግን፣ ንዝኾነ ሰብ ክትሕግዝ ኣይትኽእልን ኢኻ። ኣይፋል ምባል እኮ ንገዛእ ርእሱ ሓደ ዓይነት ኣገልግሎት እዩ። ምኽንያቱ ትኽክለኛት ስለ ዝዛረብ። ኣይፋል ምባል ክብርታተይ ኣብ ዝጥሕሰሉ ነገራት ኣይርከብን እየ ማለት እዩ። ኣይፋል ምባል ኣነ ነቲ ኣዝዩ ኣገዳሲ ዝኾነ ነገር እየ ዝሕሉ ማለት እዩ። ኣብ ሕድሕድ ነቲ ጌጋ ኣይፋል ኣብ ትብለሉ እዋን ነቲ ቅኑዕ እወ ክትብሎ ትብህግ ኣለኻ ማለት እዩ። እወ ነቶም ግዜኻ ዘኽብሩ ሰባት፣ እወ ነቶም ምስ ራኢኻ ዝሰማምዑ ሰባት፣ እወ ነቲ ኣነኣኢሱ ዘየርእየካ ስርሒት፣ እወ ንሰላም፣ ንዕላማ፣ ንኸይዲ ብሩህ መጻኢ። ግን ወገነይ፣ ንኹሉ ሰብ ናብ ቦታኻ ክተእቱ ከተሐጉስ እንተፈቲንካ፣ ናብዚ ዝረቐቐ ስርሒት፣ ናብቲ ዝዓበየ ዕላማኻ ፈጺምካ ኣይክትበጽሕን ኢኻ። ስምዐኒ፣ ገለ ሰባት ንዓኻ ክረኽቡኻ ኣይግብኦምን እዩ። ኣይትሓዘለይ፣ ከም ዘገላልጻ ክጥቀም ግቡእ ኣይኮነን። ግን ደጊመ ከምኡ ክብል እየ። ገለ ሰባት ናባኻ ክመጹ ኣይግብኦምን እዩ። ካብ ግዜኻ፣ ልብኻ፣ ጸዓትካ ወይ ህይወትካ ተቋደስቲ ክኾኑ ኣይግብኦምን እዩ። ሕማቓት ሰባት ስለ ዝኾኑ ዘይኮነስ፣ ምስቲ ትኸዶ ዕላማ ስለ ዘይተሰለፉ፣ ንሓርነትካ ስለ ዘይተቐበሉ ጥራይ እዮም። መጻኢኻ ዝያዳ ስነ ስርዓት ዘለዎ ክኸውን፣ ዝያዳ ወሳኒ ንስኻ ኢኻ። ዝያዳ ንነብሱ ዘኽብር ስብእናኻ ይጠልብ። ግን ኣብ ዘይደለኻዮ ግዴታታት ብቐጻሊ እንተተሸኺልካ፣ ናብቲ ስርሒትካ ወይ መጻኢኻ ክትዓቢ ኣይትኽእልን ኢኻ። እዚ እቲ መብዛሕትኦም ሰባት ዘይፈልጥዎ መጻወድያ። ብሰንኪ ዓበይቲ ውድቀታት ዘይኮነስ፣ ብሰንኪ እቲ ክብልዎ ዘይደልዩ ሽሕ ንኣሽቱ እሽታት እዮም ኣብ ዘዋርድ ስርሒት ተዓጽዮም ዘለዉ። ካብ ስክፍታ ዝተላዕለ ንዝጸልእዎ ፕሮጀክትታት፣ ክሳተፍዎ ንዘይደልዩ ፍጻሜታት ወይ ዕድመታት፣ ኣብ ሓጎስ ዘይፈጥረሎም ቦታታት ክሳተፉ እሺ ይብሉ። ብሰባት ክንጸጉ ስለ ዝፈርሑ፣ ፈጺሞም ክብሪ ሂቦሞም ንዘይፈልጡ ሰባት እውን ከይተረፈ እሺ ይብሉ። ጥፋተኛታት ኮይኑ ስለ ዝስምዖም፣ ንኻልኦት ሰባት ንዘይምጉሃይ፣ ንዘይምቕያም እሺ ይብሉ። ኣብዚ ኩሉ ብግዜኦም፣ ብጥዕናኦም፣ ብሕልምናኦም፣ ብመንነቶም ዋጋ ከፍሉ። እስከ ሓደ ውልቃዊ ሕቶ ክሓተካ። ንኻልእ ሰብ ከተሐጉስ ኢልካ ጥራይ ክንደይ ግዜ ንነብስኻ ኣጉሂኻያ ኣለኻ? ክንደይ ግዜ ውሽጥኻ ኣይፋል እናበለ ብኣፍካ እሺ ኢልካ ኣለኻ? ወገነይ፣ ሕጂ ደው ክተብል ግዜኡ ዝኣኸለ መስለኒ። ዶባትካ፣ ክብርታትካ ኣብ ድርድር ምእታው ደው ክተብሎ ግዜኡ እዩ። ምእንቲ ሰባት ድሌታትካ ምጉዳል ደው ክተብሎ ግዜኡ እዩ። ኣብ ውሽጢ ዘለኻዮ ዝምድናታት፣ ሞያታትን ዕላላትን ትሰማማዕ ክትብል ንነብስኻ ከም ማይ ምፍሳስ ከተቋርጾ ግዜኡ እዩ። ሰበይ፣ ንስኻ ንኹሉ ሰብ ከተሐጉስ ኣይተፈጠርካን። ንናይ ገዛእ ርእስኻ ሓቂ ኢኻ ተፈጢርካ። ሓቂ ድማ ዶብ ምቕማጥ ይሓትት። ሓቂ ሓይሊ ይሓትት። ሓቂ መብዛሕትኦም ሰባት ክብልዎ ዝፈርሑ ቃል ምባል ይጠልብ። ኣይፋል ዝብል ቃል ማለት እዩ። ሓቂ ንምዝራብ ኣብ መጀመርታ ኣይፋል ምባል ጽቡቕ ኣይስምዐካን እዩ። ሓደ ሓደ ግዜ ከም መንደፍቲ እዩ። ሓደ ሓደ ግዜ ጽምዋ ክስምዐካ ይኽእል እዩ። ሓደ ሓደ ግዜ እውን ቅኑዕ ድየ ገይረ ኢልካ ንገዛእ ርእስኻ ክትሓትት ክገብረካ ክፍትን እዩ። ግን እመነኒ፣ ኣብ ከይዲ ከምኡ ምግባርካ ክትሕጎስ ኢኻ። ምኽንያቱ ሰላም ኩሉ ግዜ ቅጽበታዊ ኣይኮነን፣ ዋጋ ኣለዎ እዩ። ሎሚ ትብሎ ኩሉ ኣይፋል ድማ ጽባሕ ንሰላም እወ ይኸውን። ኣይፋል ምባል ቀዳምነትካ ዝገልጽ ኣዋጅ እምበር ንኻልኦት ምንጻግ ኣይኮነን። ኣብ ዕላማ ዘለዎ ቦታ ክትነብር ምስ ጀመርካ፣ ድሕሪ ደጊም ንኽትፍቶ ጥራይ እሺ ኣይትብልን ኢኻ። እሺ ትብል ምኽንያቱ ስለ ዝተሰማማዕካሉ እዩ። ምኽንያቱ ስለ ዝቐደወካ እዩ። ምኽንያቱ ነቲ ክትፍጽሞ ዝሓዝካዮ ተልእኾ ስለ ዝድግፍ እዩ። እንተዘይኮይኑ ድማ ኣይፋል ትብል። ብዘይ ሃስያ ኣይፋል ምባል ገበን ኣይኮነን። ስምዓኒ ወገነይ፣ ካባኻ ክውለድ ዝጽበ ግን ንሰባት ክተሐጉስ ዝጸቐጥካዮ ሓጎስ ኣሎ። እዚ ስርሒትካ ደፋር እዩ። እዚ ስርሒትካ ትኹረት ዝሓትት እዩ። እዚ ስርሒትካ ኣብ መወዳእታ ንኹሉ ዝቕየር ነገር ዝተረድአ፣ ንኹሉ ሰብ ንምሕጓስ ግዜ የጥፍእን እዩ። ንስኻ ንኹሉ ሰብ ከተሐጉስ ኣይትኽእልን ኢኻ። ብስሩ እውን ኣየድልየካን እዩ። ነቲ ጌጋ ሓሳብ ዝገደፍካሉ ህሞት ኣብ ሓቂ ክትነብር ትጅምረላ ህሞት ክትከውን እያ። ገለ ሰባት ነቲ ኣይፋል ምባል ብጌጋ ክርድእዎ እዮም። ገሊኦም ዝሒልካ ክብሉኻ እዮም። ገሊኦም ተቐይርካ ክብሉኻ እዮም። ግን ትፈልጥ ዲኻ? እቲ ቁም ነገር ንሱ እዩ። ክትቅየር እዩ ነይርካ። ክትዓቢ እዩ ነይርካ። ካብቲ ንእሽቶ ዝገብረካ ቅድታት ክትምዕብል ነይርካ። እዚ ጥልመት ኣይኮነን፣ እዚ ፍልቀት እዩ። ንስኻ ካልኦት ብዛዕባ ዘንበርካዮም ዶባት እንታይ ከም ዝስምዖም ተሓታቲ ኣይኮንካን። ግን ጽንዓትን ህድኣትን ሒዝካ ንኽቕበልዎ ናይ ምድፋእ ሓላፍነት ኣለካ። ዶብካ ኣብ ተኽበረሉ እዋን ትሕይል፣ ነዊሕ ክትከይድ ትጅምር፣ ብርእሰ ምትእምማን ትዛረብ፣ ብዝተፈላለየ መንገዲ ኢኻ ትኸይድ። ኣብ መወዳእታ ኣብ ባህጊኻ ኢኻ ክትነብር ትጅምር። ኣብ መንገድኻ ድማ ሰላም ኮይኑ ይስምዓካ። ንግዝያዊ ምቾት ኢልካ ንገዛእ ርእስኻ ስለ ዘይጠለምካ ለይቲ ጽቡቕ ድቃስ ትድቅስ። ተቐባልነት ንምርካብ ጥራይ ንነብስኻ ከም ግዙእ መሲልካ ስለ ዘይተመሳሰልካ ናብ ሓደ ትፈልጦ ገዛ ከም ምእታው ቀሊል ኮይኑ ይስምዓካ። ንሱ እቲ ናይ ናጽነት ናይ ብሓቂ ርእሰ ምትእምማን። ሓይሊ ኣይፋል ምባል ድማ ንሱ እዩ። ሕድሕድ ውሳነኻ ክትገልጽ ኣይብልካን። ስለምንታይ ዕረፍቲ ከም ዘድልየካ፣ ስለምንታይ ቴሌፎን ከም ዘይተቐበልካ፣ ስለምንታይ ነቲ ዕድመ ከም ዝነጸግካዮ፣ ስለምንታይ ነቲ ውዕል ከም ዝነጸግካዮ፣ ስለምንታይ ከም ዝኸድካ ንምምኽናይ ምግላጽ ወይ ምትንታን ኣየድልየካን እዩ። እምቢ ምባል ብዝተላመድካዮ መጠን ይቐልል እዩ። ኣብ መጀመርታ ናዕቢ ኮይኑ ይስምዐካ እዩ፣ ግን ደሓር ሓጎስ እዩ ዝኸውን። ኣብ መወዳእታ ድማ ባህሪ ይኸውን። ንዙርያኻ ክትጥምት ከለኻ ህይወትካ በቲ ዝግብኦ ጥራይ ከም ዝተመልአት ክትግንዘብ ኢኻ። ምርባሽ የለን፣ ድራማ የለን፣ እስር ቤት ኮይኑ ዝስምዐካ ህይወትካ የለን። ንጹርነት ጥራይ፣ ዘኽብሩኻ ሰባት ጥራይ፣ ዝጽንቅቑኻ ዘይኮነስ ዝምግቡኻ ተሳትፎታት ጥራይ። ሕጂ ብትብዓት ኣይፋል ምባል ዝጅምር። ትብዓት ኣይፋል ክገብሮ ኣይክእልን እየ ምባል። ትብዓት ኣይፋል ንዕኡ ዝኸውን ኣይኮንኩን ምባል። ትብዓት ኣይፋል ኣብዚ ሕጂ እዋን ዓቕሚ የብለይን ምባል። ኣይፋል ማለት ኣይግድሰንን እዩ ማለት ኣይኮነን። ንዓይ ዝምጥን ክመርጽ እየ። ብዛዕባ ነብሰይ እኹል ሓልዮት ኣለኒ ምባል ማለት እዩ። ሰላም ስቕ ኢሉ ኣይመጽእን እዩ። ኮነ ኢልካ ተሰሪሕሉ ዝመጽእ እዩ። ካብ ሕድሕድ ሓይሊ፣ ካብ ሕድሕድ ድምጺ፣ ካብ ሕድሕድ ብዘይ ፍቓድ ንነብስኻ ክወርር ዝፍትን ጸቕጢ ክትከላኸለሉ ኣለካ። ኣይፋል ምባል ማለት ድማ ብሓቂ ንሱ እዩ። ኣይፋል ምባል ኣፍ ደገ እዩ፣ መከላኸሊ እዩ። ድሕሪ ሕጂ ምስ ዕላማኻ ንዘይቃዶ ዝኾነ ነገር ህይወትካ ከፋት ከም ዘይኮነ ዝገልጽ መንፈሳዊ ኣዋጅ እዩ። ርኢኻ ኣለኻ፣ ብስእነትካ ንኽትሰማማዕ ሓሲብካ እወ ኢልካ ትኸውን። በይንኻ ክትከውን ስለ ትፈርሕ፣ ንሰባት ከተቐይም ስለ ዘይደለኻን፣ ኣድላዪ ምዃን ማለት ብኻልኦት ምፍቃር ማለት እዩ ኢልካ ስለ ዝሓሰብካን ጥራይ እወ ኢልካ ትኸውን። ሕጂ ግን ዓቢ ኢኻ። ንስኻ ዝያዳ ትፈልጥ ኢኻ። ፍቕሪ ብዘይ ምክብባር ምትላል ምዃኑ ተማሂርካ ኣለኻ። እቲ ብዋጋ ሓቅነት ተቐባልነት ምርካብ መጻወድያ ምዃኑ ፈሊጥካ ኣለኻ። ሕጂ ንዝኾነ ነገር ስቕ ኢልካ ኣይትቕበልን። ሕጂ ንነብስኻ ትከላኸል ኢኻ። ሕጂ ቅድሚ ምስምማዕካ ቁሩብ ደው ኢልካ ትሓስብ ኢኻ። ሕጂ ምስቲ ዝኸዶ ዘለኹ ዝሰማማዕ ድዩ ኢልካ ንገዛእ ርእስኻ ትሓትት ኢኻ። እቲ መልሲ ኣይፋል እንተኾይኑ ድማ መልስኻ ኣይፋል ይኸውን። በደል የለን፣ ካብ መጠን ንላዕሊ ምብርህራህ የለን፣ ሰላም ጥራይ እዩ። ሓደ ሓይሊ ዝህብ ነገር ክነግረካ። ኣብ ነፍሲ ወከፍ ትሕቲ ዋጋኻ ንዝኾነ ነገር ኣይፋል ኣብ ትብለሉ እዋን ንብሩህ መጻኢኻ እወ ትብል ኣለኻ ማለት እዩ። እወ ነቲ ኣብ ክንዲ ዝጽንቅቐካ ዝምግበካ ጸዓት። እወ ነቲ ኣብ ክንዲ ምብታኽ ነቲ ዝሃንጽ ዝምድናታት። እወ ነቲ ኣብ ክንዲ ተስፋ ዘቑርጽ ብተስፋ ዝመልእ ስራሕ። እወ ነቲ ንኹሉ ሰብ ኩሉ ክኸውን ዘየድሊ ስርሒት። እምቢ ስለ ዝበልካ በቃቕ ዘይኮንካስ ብሱል ኢኻ ኮይንካ ዘለኻ። ንነብስኻ ጥራይ ዘይኮንካ ትሓስብ ዘለኻ፣ ተማእኽል ኢኻ ዘለኻ። ንሰባት ትነጽጎም ዘይኮንካ ዘለኻ፣ ንነብስኻ ኢኻ ተቕርብ ዘለኻ። ናብ ጻውዒትካ፣ ናብ ሓቅኻ፣ ናብቲ ዘቐመጥካዮ ዶባት ህይወትካ ኢኻ ተቕርብ ዘለኻ። እወ፣ እዚ ነገር ኩሉ ሰብ ኣይክርድኦን እዩ። እዚ ድማ ጸገም የብሉን። እዚ ትገብሮ ዘለኻ ንጥቕሚ ዘይኮነስ፣ እዚ ትገብሮ ዘለኻ ንኣሰላልፋ እዩ። እዚ ትገብሮ ዘለኻ ንልቦና እዩ። እዚ ትገብሮ ዘለኻ ኣብ መወዳእታ ኣይፋል ምባል ንሕድሕድ ማዕጾ ከም ዘይዓጽዎ፣ ግን ነቶም ቅኑዓት ማዕጾታት ከም ዝኸፍት ስለ ዝተረዳእካ እዩ። ሕጂ ስምዓኒ፣ እዚ ትጅምሮ ዘለኻ ናይ ኣይፋል ምባል ጉዕዞ ዝያዳ ኣካባዲ ንምዃን ዘይኮነስ፣ ብዛዕባ ዝያዳ ለባም ምዃን እዩ። ሕያውነት ማለት ንልቦናኻ መስዋእቲ ምግባር ማለት ከም ዘይኮነ፣ ፍቕሪ ማለት መንነትካ ኣሕሊፍካ ምሃብ ማለት ከም ዘይኮነ፣ ደገፍ ወይ ምሕጋዝ ማለት ነብስኻ እንዳተጠዓሰት ስቕ ምባል ማለት ከም ዘይኮነ ትፈልጥ ኣለኻ ማለት እዩ። እምቢታኻ ዶብ ጥራይ ኣይኮነን፣ ክሳብ ክንደይ ከም ዝዓበኻ ዘንጸባርቕ እዩ። ብዋጋኻ ምጽዋት ከም ዘቋረጽካ ንዓለም ዘርኢ መስትያት እውን እዩ። ካብ ሕጂ ንደሓር ድማ ኣብ መወዳእታ ግዜ ህይወተይ ምዃኑ ስለ ዝተረዳእኩ፣ ድሕሪ ሕጂ ንማንም ብቐሊሉ ኣይህብን እየ በል። ሽዑ ንምንታይ ንሕድሕድ ጻውዒት ዘይትምልስ? ንምንታይ ኣብ ሕድሕድ ዕድመ ዘይተራኸብካ? ንምንታይ ከም ቀደምካ እሺ ዘይትብል? ክብሉኻ እዮም። ንስኻ ምኽንያቱ ንነብሰይ ኣዝየ ስለ ዘፍቅራ፣ ድሕሪ ሕጂ ደስ ኢልኒ ክነብራ እየ ዝደሊ ኢልካ መልሰሎም። ሓደ ሰብ ካብቲ ክትህቦ ትኽእል ንላዕሊ ክሓትት ከሎ፣ ኣብ ውሽጥኻ ወጥሪ፣ እቲ ፍሉጥ ጥፍኣተኛ ተመሊሱ ክኣቱ እንክፍትን ከሎ፣ ደው በል፣ ኣስተንፍስ፣ ዘክር፣ ንስኻ ኣይፋል ክትብል መሰል ኣለካ። ሰላምካ ክትሕሉ ምኽንያት ምሃብ ኣየድልየካን እዩ። ቅድሚ ሕጂ እኹል ሂብካ ኣለኻ፣ ዝኣክል ገሊጽካ ኣለኻ፣ እኹል መስዋእቲ ከፊልካ ኣለኻ። ግን ሕጂ ተራኻ እዩ፣ ንኽትሃንጽ፣ ንኽትሓዊ፣ ንኽትስስን ተራኻ እዩ። ስለዚ ኣይፋል ንምባል ብቑዕ ብምዃን ንነብስኻ ኣኽብሮት ሃብ። ብድሕሪኡ እቲ ዝተረፈ ድማ ኣብ ዝደልዮ ቦታ ይወድቕ። ንኻልኦት ኣይፋል ጥራይ ኣይትበል፣ ንነብስኻ እውን እሺ በል። እዛ መደብ ክሳብ መወዳእታ እንተተኸታቲልካያ፣ እንተጠቒማትካ፣ ውሽጠይ ደስ ከይበሎ ሰባት ንኸሐጉስ ኢለ እሺ ኣይብልን ኢልካ ጸሓፈለይ። ሽዑ ኣካል ናይቶም ንዕብየት ዕቱባት ዝኾኑ ውሑዳት ሰባት ምዃንካ ክፈልጥ እየ። መንገዲ 1000 ኪሎ ሜተር ብሓንቲ ስጉሚ እዩ ዝጅምር። ስለዚ እምቢ፣ ውሽጠይ ንዘይኣምነሉ ነገር ሕራይ ምባል። እምቢ፣ ነብሰይ ወጺዐ ንሰባት ከሐጉስ ምፍታን። እምቢ፣ ዓስበይ ንዘይርድኡለይ ሰባት ምሕሳብ ብምባል ጀምሮ። ዴንሰል ዋሽንግተን። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።